ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ። ሰላም ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ሶኒ 25 ለካቲት 2019 እዩ። ናይ ሰዓት እዚ ፈነወና ይፍልም ኣሎ፣ ክትከታተሉ ብኽብሪ እናዓደምኩ ዕለታዊ ዜና ክቐድመልኩም እየ። ፈለማ ኣርእስታቱ። ኣብ መንጎ ኤርትራን ሶማልን ክካየድ ዝተወጠነ ናይ ምሕዝነት ግጥም ኩዕሶ እግሪ ተሰጋጊሩ። ሱዳን ንኹሎም ሰበ ስልጣናቱ ዝሰጎገ ፕረዚደንት በሽር ንሚኒስተር ምክልኻል ቀዳማይ ምክትሉ ክኸውን መዚዝዎ። ስዑድ ዓረብ ኣብ ታሪኻ ናይ መጀመርያ ጓል ኣንስተይቲ ኣምባሳደር መዚዛ። ናብ ዝርዝራቱ ምስ እንሰግር፣ ኣብ መንጎ ኤርትራን ሶማልን ክካየድ ዝተወጠነ ናይ ምሕዝነት ግጥም ኩዕሶ እግሪ ከም ዝተሰረዘ ተሓቢሩ። ፈደረሽን ኩዕሶ እግሪ ሶማልያ ኣብ ዝሃቦ መግለጺ፣ እቲ ዝሓለፈ ሰሙን ኣብ ከተማ ሞቓድሾ ክካየድ ተወጢኑ ዝነበረ ናይ ትሕቲ 20 ዓመት ምሕዝነታዊ ግጥም ናብ ካልእ እዋን ከም ዝተሰጋገረ እዩ ኣመልኪቱ። ይኹን እምበር፣ እቲ ን16 ወይ ድማ 17 ለካቲት ተሰሪዑ ዝነበረ ግጥም ዝተሰረዘሉ ምኽንያት ይኹን ናብ ካልእ እዋን ተሰጋጊሩ እንተኾይኑ ድማ መዓስ ከም ዝካየድን ኣየነጸረን። ፈደረሽን ኩዕሶ እግሪ ኤርትራ ብዛዕባ ሓድሽ ናይ ግጥማት መደባቱ ክሕብሮም ኣብ ትጽቢት ከም ዘለዉ ንኣፈኛ ፈደረሽን ኩዕሶ እግሪ ሶማል ሻፊ ሙሕየዲን ኣቡበከር ብምጥቃስ መርበባት ሓበሬታ ሶማል ገሊጸን። ብወገን ኤርትራ ብዛዕባ ምስራዝ ይኹን ምስግጋር ምሕዝነታዊ ግጥም ምስ ሶማል ዝተዋህበ ወግዓዊ መግለጺ የለን። ኤርትራ ኣብ ሞቓድሾ ኣብ ዝካየድ ምሕዝነታዊ ግጥም ክትሳተፍ እንተኽኢላ፣ ድሕሪ 1988 ኣብዚ 31 ዓመታት ኣብ መሬት ሶማል ግጥም ዘካየደት ናይ መጀመርያ ሃገር ክትከውን እያ። ምስዚ ዘሎ ሓድሽ ሃዋህው ኣብ መንጎ ኤርትራ፣ ኢትዮጵያ፣ ሶማልን ጅቡትን ምሕዝነታዊ ግጥማት ኩዕሶ እግሪ ክካየድ ምዃኑ ኣቐዲሙ ክጥቀስ ጸኒሑ እዩ። ካብ ናይ ስፖርት ዜና ከይወጻና፣ ሃገራዊት ጋንታ ቅድድም ብሽክለታ ኤርትራ ካብ 24 ለካቲት ክሳብ 3 መጋቢት ኣብ ዝቕጽል ቅድድም ብሽክለታ ዙር ሩዋንዳ ትሳተፍ ኣላ። ኣብዚ 2.1 መዐቀኒ ዘለዎ ንመበል 11 ግዜኡ ዝካየድ ዘሎ ኣህጉራዊ ቅድድም ዙር ሩዋንዳ፣ ኢትዮጵያ እውን ክትሳተፍ ምዃና ኣፍሊጣ እኳ እንተነበረት፣ ኣብ ውዱእ ሰዓት ከም ዝሰሓበት ገሊጻ። ንዝበዝሑ ሰበ ስልጣናቱ ኣልይዎም ዝርከብ ፕረዚደንት ሱዳን ዑመር ሓሰን ኣልበሽር፣ ንሚኒስተር ምክልኻል ጀነራል ዓዋድ ኢብን ዓውፍ ቀዳማይ ምክትል ፕረዚደንት ክኸውን መዚዝዎ። እቲ ፕረዚደንት ብዘይካዚ ንኣመሓዳሪ ዞባ ምዕራብ ጀዚራ ቀዳማይ ሚኒስተር ክኸውን ረቒሕዎ። እዞም ክልተ ተወሳኺ መዝነት ተዋሂብዎም ዘሎ ሰበ ስልጣን፣ ፕረዚደንት በሽር ቅድሚ 30 ዓመታት ብወተሃደራዊ ዕልዋ ናብ ስልጣን ኣብ ዝመጸሉ እሙናት ደገፍቱ ምንባሮም ሰነዳት የመልክት። ፕረዚደንት ሱዳን ንዝበዝሑ ሰበ ስልጣናቱ ብምእላይ ብእሙናቱ ዝትክኦም ዘሎ፣ ጽልዋ ናይቲ ኣንጻሩ ዝካየድ ዘሎ ህዝባዊ ተቓውሞ ዝፈጠረሉ ከቢድ ስግኣት እዩ። እቲ ፕረዚደንት ብ22 ለካቲት ንሓደ ዓመት ዝጸንሕ ናይ ህጹጽ እዋን ከም ዝኣወጀ ዝፍለጥ እዩ። ፕረዚደንት በሽር ብደረጃ ሃገር ናይ ህጹጽ እዋን ዝእውጅ ዘሎ፣ ኣብቲ ምስ ኤርትራ ዘዳውብ ከባቢታት ምብራቕ ሱዳን ኣንቢርዎ ዝጸንሐ ኣዋጅ ብምልዓል፣ ተዓጽዩ ንዝነበረ ዶብ ምስ ኤርትራ ክኽፈት ካብ ዝውስን ወርሒ ኣብ ዘይመልኣሉ ግዜ እዩ። ካልኣይ ወርሑ ኣቑጺሩ ዘሎ ህዝባዊ ተቓውሞ ሱዳን፣ ብናህሪ ዋጋታት መሰረታውያን መግብታትን ሃለኽቲ ነገራትን እኳ እንተተበገሰ፣ ን30 ዓመታት ኣብ ስልጣን ዝርከብ ወዲ 75 ዓመት ፕረዚደንት በሽር ጠቕሊሉ ክእለዩ ዝጠልብ ዘሎ። እዚ ኣብ ሱዳን ተኸሲቱ ዘሎ ኩነታት ኣብታ ሃገር ንዝርከቡ ኣሽሓት ኤርትራውያን ሻቕሎት ፈጢሩሎም ይርከብ። ንግስነት ስዑድ ዓረብ ኣብ ታሪኽ እታ ሃገር ንመጀመርያ እዋና ጓል ኣንስተይቲ ኣምባሳደር ከም ዝመዘዘት ማዕከናት ዜና ሓቢረን። ሪማ ባንዳር ኣል ስዑድ ኣምባሳደር ስዑድ ዓረብ ኣብ ሕቡራት መንግስታት ኣሜሪካ ኮይና እያ ተረቒሓ ዘላ። ንሳ ጓሉ ነቲ ንነዊሕ እዋን ኣምባሳደር ስዑድ ዓረብ ኣብ ኣሜሪካ ዝነበረ ባንዳር ቢን ሱልጣን ኣል ስዑድ እያ። ኣምባሳደር ስዑድ ዓረብ ኣብ ኣሜሪካ ኮይኑ ከገልግል ዝጸንሐ ወዱ ንንጉስ ሳልማን ካልድ ቢን ሳልማን ተኪኣ ድማ እያ ኣምባሳደር ስዑድ ዓረብ ኣብ ኣሜሪካ ኮይና ዘላ። ካልድ ቢን ሳልማን ናብ ስዑድ ዓረብ ተመሊሱ ምክትል ሚኒስተር ምክልኻል ኮይኑ ኣሎ። እዛ ካብ ንጉሳውያን ቤተሰብ እትውለድ ኣምባሳደር ብሰንኪ ቅትለት ስዑዳዊ ጋዜጠኛ ቃሾጊ ኣብ ቱርኪ ኣብ መንጎ ንግስነት ስዑድ ዓረብን ምዕራብን ተፈጢሩ ዘሎ ክርክር ጉዳይ ሰብኣዊ መሰላት ዝዓበየ ብድሆ ክኾና ከም ዝኽእል ይግለጽ። ስዑድ ዓረብ ኣብ ዝሓለፈ ዓመት ደቂ ኣንስትዮ መኪና ክዝውራን ኣብ ከም ሲነማን ሜዳታት ስፖርትን ዝኣመሰለ ናይ መዘናግዒ ቦታታት ክኣትዋን ከም ዝፈቐደት ኣይርሳዕን። ዜና ኣብዚ ፈጺምና ኣሎና። ምስ ተረፈ ትሕዝቶታትና ምክትታልኩም ክትቅጽሉ ዕድሜና እዩ። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ዝኸበርኩም ሬድዮ ኤረና፣ ኣነ ካብቶም ንሬድዮኹም ዘይሕልፋን ዝከታተላን ሓደ እየ። በቲ ትገብርዎ ፕሮግራም ከኣ ናይ ብሓቂ ትሕጎስ። ሕጂ ክብሎ ደልየ ዘለኹ፣ ክቡራት ደቀይ፣ ኩልኹም ዝዓበኹም ዝነኣስኩም፣ ኣስተብህሉሉ ነዚ ዝኸይድ ዘሎ። ትድቅሱ ዶኸ? እንታይ ኮን ይስምዓኩም ህሉ? እዚ ኩሉ ሸበድበድ፣ እዚ ኩሉሲ፣ እስከ ምልስ ክብል ንድሕሪት። በዓል ኢንጂነር ኣስጎዶም፣ መጺኣ ኢሎማ ዛጉማ፣ መጺኣ ኢሎማ ብለይቱ ከም ቀደማ፣ ዓረም ከይኸውን ከይስበር ዕድላ ኢሎም ክደርፉ ከለዉ፣ ከምዚ ማለት እዩ፣ ከምዚ ማለት እዩ እንዳልና ኣብቲ ግዜ እቲ ክንደይ ንካታዕ ንብል ነርና። እሞ ሕጂ ኸ ደኣ ኣብ ቅድሚኦም በዓል ዘርኣይ ደረስ ጀጋኑ፣ እቶም ኣሽሓት በዓል ኣብርሃም ዓፋን ከም በዓል ኣብርሃም ዓፋን ኣሽሓት ተሰውኡሉ ከኣ ሽሞም ዘይጥቀሰሉ ጀጋኑ ናይ ኢትዮጵያ ዝወደቑ እዮም እንዳሉ ክግለጹ ከለዉስ እንታይ ኮን ይስምዖም ህሉ? ከመይ ኮን ይርእይዋ ንነብሶም? በዓል በረኸት መንግስተኣብ ጎተና ህድሞ ክብሉ ከለዉ ክንደይ ጠራሙዝ ተሰይሩ፣ ክንደይ ሰብ ሆሆ ኢሉ፣ ክንደይ ሰብ ንበረኻ ወጺኡ። እሞ ሕጂ ኸ እንታይ ኮን ይስምዖም ህሉ? ንዓኹም ከ እንታይ ይስምዓኩም? ኣንቱም ብሕልፊ ከምዚ ናተይ ዕድመ ዘለኩም ነቲ ዝነበረ ዘርከብኩምሉ ኩሉ ደርፍታት እሞ ተመሊስኩም ረኣይዎ። በዓል ደቂ ሸንደረ ተባራቢረ ክዝረፍ ከሎ እንታይ ይግበር ነሩ በስመራ ወይ እንታይ ይበሃል ነሩ? ኣብዚ ጥቓ እንዳ ማርያም ክትበጽሕ ከላ ናብ ኣዲስ ኣበባ ትኸይድ ግርማጽዮን ወዲ ሕንግዲ ዝውራ ንመቐለ ትኸይድ 51 ጠጠው ኣብልዋ ነሮም ተምሃሮ። በዓል ተኽለሃይማኖት ዝዝውርዋ ንኣዲስ ኣበባ ዝኸዳ ኣብቲ እንዳ ማርያም ጠጠው ኣብልዎም ነሮም ተምሃሮ። ኣብኡ ጠጠው ከብሉ ከለዉ ክንርኢ ንኸይድ ነርና። እሞ ነዚ ኩሉ ዝሓሊፉ፣ ነዚ ኩሉ ስምዒት ሃገራዊ ዘንቀሳቕስ፣ ንኤርትራዊ ዘበራብር፣ ሕጂ ድማ ህዝቢ ኤርትራ ጨርሹ ከምዚ ሕጂ ዘለዎ ሕማቕ ወሪድዎ ዘይፈልጥ ከሎ፣ ፍርዲ ይብሉ፣ ሕጊ ይብሉ፣ ተዳጒኑ ኩሉ ከሎ፣ እቲ ኣብ ቅድሚኦም ንኢትዮጵያ ዝወደቑላ ክብልዎም ከለዉ፣ እቶም ጀጋኑ ኤርትራውያን ከዳ በዓል ስብሓት ፍሬም ኣብ ማውታ ኣንጭዋ ወይ ቃትል ኣንጭዋ ተቐቲሎም ንብል። ዋላ ጌጋታት ሃልዎ እምበር ጀጋኑ እዮም በዓል ስብሓት ፍሬም። ስብሓት ፍሬም ዘካየዶ ሰሚናር ብዙሕ እየ ተኻፊለ፣ ብዙሕ፣ ብዙሕ። ስለዚ ሕጅስ ስብሓት ፍሬም እዚ ኩሉ ናይ መዓርፎ ነፈርቲ ኣብቲ መጽሓፍ ርኢኹሞ ኢኹም ከመይ ገይሩ ኣትይዎ፣ ነቲ ኩሉ ነፈርቲ ምቅጻል እሱ ዝሓንጸጾን እሱ ዝወደቦን እዩ። እዚ ኩሉ ናይ ባጽዕ ስብሓት ፍሬም እዩ። ሕጂ ዋላ ሓደ ሓደ ጌጋ ይሃልዎ እምበር እቶም ጀጋኑና ዘይዝከሩሉ፣ እቶም ጀጋኑና ዝቕበሩሉ፣ እቶም ጀጋኑና ቤት ፍርዲ ዘይቀርብሉ። ሕጂ ኩልና ኤርትራውያን ዓበይትና ንኣሽቱና እቲ ንደልዮ ክንዲ ወገን፣ ሃይማኖት፣ ዓሌት ገዲፍና ስቓይ ህዝብናን ስቓይ ሃገርናን ንርአ። እቲ ንደልዮ ሕቶ ኣብቲ ሓጋጊ ኣካልን ፈራዲ ኣካልን ፈጻሚ ኣካልን ምስ ኣቖምና ኣብቲ ሕጊ ነቑሞ ኣብኡ እዩ ዝኣቱ። ብድምጺ ህዝቢ ኢኻ ዝወሃብን ዝኽላእን። እዚ ውልቃዊ ስቕ ኢሉ ከምዚ እባ ተኾነ ከምዚ ተኾነ ገዲፍና ሕጂ ወሪድዋ ዘሎ ሃገርና፣ ሕጂ ዝረኽቦ ዘሎ ህዝብና ከም ግንጽል እግርካ ዝተኮስካሉ ዛግራ እሞ ፋሕ ብትን ዝብል ፋሕ ብትን ኢሉ መሀነኑ ጠፊእዎ እኒሀለ። ስለዚ ሕጂ ሓደራ እብለኩም፣ ሓደራ፣ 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 ዓሌት፣ ወገን፣ ሃይማኖት ገዲፍኩም ኣንቱም ምሁራት ካብ ብኡ ገርኩም ኣብ ስልጣን ክትድይቡ ምፍታን ብወገን እንዳጨራሕኩም፣ ብኣውራጃ እንዳጨራሕኩም፣ ገለ እንዳጨራሕኩም፣ ኣውራጃ ደቀሲ እንታይ ክበቁጠልና ኣውራጃ ሃልዩና ይሃልዩ፣ እንታይ ከምጽኣልና፣ እንታይ ክንረኽበሉ ኢና፣ እንታይ ወርቂ ክንሓፍሰሉ ኢና? ኤርትራ ትሃሉ እምበሪ እንታይ ወርቂ ክንሓፍሰሉ ኢና ኣንቱም የሕዋተይ፣ ኣንቱም ደቀይ? ስለዚ ኤርትራ ራህዋ፣ ሰላም፣ ፍቕሪ እሞ ትርከብ እታ ሃገር ኣብኡ ብቲ ውሽጢ ኮይንና ንሕተት። ክንብርኩት እንተይትብርኩት ንሲ ኣብ ማይ ዘለዎ ንጥራሕ ኣብ ልቦታትኩም። ስለዚ ኣነ ይላበወኩም፣ ይላበወኩም ነዚ ዝኸይድ ዘሎ ሽግር ክትርእይዎ። እዚ ድምፂ ራድዮ ኤረና እዩ። ከመይ ውዒልኩም ሬድዮ ኤረና? ብጣዕሚ ክብረት ይሃብኩም። ኣዚና ሕጉሳት ኢና ነዚ መድረኽ ከፊትኩም ኣብ ኣየር ተቃልልዎ ዘለኹም። ብሓቂ ዘደንቕ እዩ። ኩላትኩም ካብ ሓደ ናብ ሓደ ንብልን ኣብ ሬድዮ ኤረና፣ ሬድዮ ኣሰና እከታተሎ እየ። ሕጂ ሓደ ጅግና በረኸት ዝበሃል ይዘራርቦ ኣሎ። ኣርባ ሓርነት እቲ ትኽክል ብዙሓት ሰሎሙን፣ ኣነ ጽሕፎም እየ፣ ምዝግቦም እየ። ኣዝዮም ጸባ ዘስትዩ ኣሕዋት ኣለዉና፣ ጀጋኑ ኣሕዋት ኣለዉና። ከምቶም ወኻሩ ሕጂ ደረፍቲ ከይዶም ዘለዉ ኣብ ኣዲስ ኣበባ ዝሕንኹ፣ እንታይ ዝዓሌቶም፣ እንታይ ዘርኦም፣ ገሊኦም ዩኒቨርሲቲ ዝነበሩ፣ ገሊኦም ወሻለኽ ጀብሃ ዝነበሩ፣ ገሊኦም ከኣ እልፊ ሓንካስ መንካስ እልፊ በዓል ወዲ ትኹል ብሰንኮም ሰንኪልና፣ ሕጂ ተመሊሶም፣ ኣጋዚ እሱ ንባዕሉ፣ ሶራይት። ሕጂ እንታይ ክብል ኣነ፣ ክብረት ይሃብኩም፣ እዚ ሂብኩም፣ እዚ ሂብኩም ንልኩም፣ ሰምዖ ኣለኹ በረኸት፣ እዚ በረኸት ኣብ ኣሜሪካ ተገብረ፣ ኣነ ሓደ ካብኡ እየ። ሃገር ቀሊል ኣይኮነን፣ ተወጻዕና ይኣኽለና፣ ብሰንከና ኢኻ፣ ብሰንኪ ህዝብና፣ ባዕልና ንባዕልና ሕማቓት። I am sorry፣ በቃ ሓዝን። እንኳዕ እቶም ኣሕዋትና ኣብ ፈንቅል ዝሞቱን ዝተቖጸሩን ተሲኦም ኣይርእይዎ። ኣኽጡፍ በሉልና። ሓንቲ ነገር ክነግረካ ግን፣ ሓንቲ ጽብቕቲ ዕፉን ትሪኣ እሞ፣ ሓንቲ እዚ ዘሎ ስርዓት ኣካይድዎ ዘሎ እንተ ደኣ ተዓዚብና፣ ነቲ ህዝቢ ኣይርድኦ እንዳ ኮይኑ፣ ኣይርድኣና እንዳ ኮይኑ እምበር ደሓን። ኣነ እኳ ምስኦም ኣይኮንኩን፣ ንስኻ እውን ምስኦም ኣይኮንካን። ደላይ ፍትሒ ምስኦም ኣይኮነን። እቶም ይዋኦም ኮራኩር ብኸብዶም ተገዚኦም ንብረት ኣጥርዮም ኣብዚ ኣፍሪቃ ንሪኦም ኣለና። ገና፣ ገና ዘበን ውቤ፣ ዘበን ውቤ ጸመስ ውቤ ክብል ይነብር እንድዩ። ሕጂ እንታይ ክብል ደልየ? ሓንቲ ጽብቕቲ ዕፉን ትሪኣ እሞ ትብህጋ ክትበልዓ ኢልካ ኢኻ ወይ ሳግላ ክፍት ተበልካያ እንታይ ይጥርሓካ? ሓሰኻ ወይ ዓፈን። በቃ just like that። ኣይተረድኦም እምበር ከምኡ እቲ ፊልም ሂብዎም ዘሎ። ስለዚ ብሩኽ መዓልቲ። በረኸት ክብረት ይሃብካ። Thank you። ሰላም ሬድዮ ኤረና፣ ኣብ ዝሓለፈ ሰሙን ኣብ ዋሽንግተን ዲሲ ዝተገብረ ሰላማዊ ሰልፊ፣ ነቶም ኣዳለውትን ነቶም ግዜኦም ሰዊኦም ኣብቲ ቦታ ዝተረኽቡን ብጣዕሚ ከመስግኖም እደሊ። ምኽንያቱ ኣብ ሓጺር ኖት ነዚ ኩሉ ሰብ ኣብቲ ቦታ ክርከብ ብጣዕሚ ከቢድ ምዃኑ ስለ ዝርድኣኒ። ካልኣይ ኣብቲ ናይ ዝሓለፈ ክልተ ወርሒ ኣቢሉ፣ ሰለስተ ወርሒ ኣቢሉ፣ እቲ ጅግና ተጋዳላይ መስፍን ሓጎስ ዝገበሮ ቃለ መሕትት ምስ ቲቪ ሰነድ ኤርትራ ብዛዕባ ኣብርሃም ተወልደ ዝብል ጠቒሱ ብዛዕባኡ ተዛሪቡ ነይሩ እሞ፣ ገለ ኣጋይሽ ካብ ኤርትራ ዝመጹ ከም ዝነበሩኒ፣ ኣብርሃም ተወልደ ማለት እቲ ኣብ ግዜ ጀብሃ ዝበሃል ዝነበረ እዋን ናይ በቲ ወገን ኩሉግዛይ ሓማሴን ኣብ ላዕላይ ከበሳ ዝነበረ ሓላፊ ማለት እዩ። እሱ ማለት እዩ። ድሓር ኢሳያስ ቀቲልዎ ዝበሃል ወረታት ነይሩ ኣብቲ እዋን እቲ። ብድሕሪኡ ግን ዋላ ሓንቲ ብዛዕባኡ ብዙሕ ኣይፍለጥን ነይሩ። ዝኾነ ግን መስፍን ሓጎስ ምስ ተዛረበ፣ ብፍላይ ኣብ ኤርትራ ብዛዕባ እዚ ጉዳይ እዚ ከም ዓቢ ርእስቲ ክትዓት ተገይሩሉ ወይ ሩሞርስ ይካየድ ነይሩ ኣሎ። ስለዚ እንታይ እዮም ዝብሉ እቶም ሰባት፣ ኢሳያስ ንወዱ ኣብርሃም ዝበሎ ከም መዘከርታ ናይ ኣብርሃም ተወልደ እዩ። ንሱ ከዓ ካቨር ኣፕ እዩ፣ ነቲ ኩሉ ዝገበሮ ገበናት ወይ ዝፈጸሞ በደላት ንምሽፋን ተባሂሉ ዝተጠቕመሉ ምዃኑ እዩ ገሊጾምለይ እሞ ብጣዕሚ I was really surprised። ከም ሰሚዐ ኣይፈልጥን እየ። ስለዚ ነዚ ዘለና ሓበሬታ ናብ ህዝቢ ክዝርግሖ ብማለት እየ ደዊለ። ዝተረፈ ኩሉ መደባትኩም ብጣዕሚ እየ ዝድነቖ። የቐንየለይ ብርሃነ ካብ ሰሜን ኣሜሪካ። ባይ። ሃሎ፣ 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 ኤሬና ብሩኻት፣ ኤሬና ብሩኻት፣ ኤሬና ብሩኻት። እዛ ዝሰዳ ዘለኹ ናብ ኩሉ ህዝቢ ኣብጽሕዋ። ንሃይለ ስላሴ ከምዛ ሕጂ ኣብይ ዝተቐበልናዮ ጌርና ተቐቢልናዮ። ብኸበሮ ብኹሉ ኤርትራ ኣዚርናዮ። እናሰሓቐ ከምዚ ሕጂ ዝስሕቕ ዘሎ እናሰሓቐ፣ እናሰሓቐ፣ እናሰሓቐ ተቐቢልናዮ። ደሓር ግን፣ ደሓር ግን እንታይ ስኢና? ሕመት ኣብሊዑና፣ ሕመት፣ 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 ሕመት ኣብሊዑና። እዚ ከኣ ኣስተባህልሉ፣ ኣስተባህልሉ ድሮ ጀሚሩ ንሃይለ ስላሴ ነዚ ቀታል ሰብ፣ ነዚ ቀታል ሰብ ኢሳያስ ኣሚንኩምሲ ስጋብ ሎሚ ኢሳያስ ኣሚንኩም ትኸዱ ነይርኩም። ኢሳያስሲ እዚ በላዐ ሰብ፣ ዓጽሚ ሰብ ቆርጢሙ፣ ስጋ ሰብ በሊዑ፣ ደም ሰብ ሰትዩ፣ ኢሳያስ ንኢሳያስ፣ ንኢሳያስ ኣሚንኩም። እዚ ከኣ እናሰሓቐ ከኣ ኣብይ እናሰሓቐ ከኣ ክጻወተልና ድሮ ጀሚሩ ኣሎ። ሕጂ ግን ህዝቢ ኤርትራ ተጠንቀቑ፣ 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 ኣይትእመኑ። ኣምሓራይ ኣይትእመኑ፣ ኣምሓራይ ዝበሃል ኣይትእመንዎም። እናሰሓቐ እዩ ክፉእ ዝገብረካ እሞ ተጠንቀቑ ህዝቢ ኤርትራ፣ ተጠንቀቑ ኩልኹም ኣስተባህሉ። በረኻ ዘለኹም ወተሃደራት ኩልኹም ተጠንቀቑ፣ ተጠንቀቑ። ይፈትወና ኢልኩም ህዝባዊ ግንባር ይፈትወና ኣብይ ኢልኩም ከይትጋገዩ ተጠንቀቑ ይብለኩም ኣለኹ። ዮሃንስ እየ ካብ ኖርወይ። ቻው። ብሩኽ መዓልቲ ይግበሮ። የሐጉሰና። ዓወት ንህዝቢ ኤርትራ፣ ዓወት ንምሉእ ባርካ ኣስላምና ክስታናይና ኩልና ብሰላም ብሓጎስን ዓወት ክህበና ነቲ ኩሉ ዝከኣሎ ነቕርብ ኣለና። ንዓትኩም ከዓ ዕድመን ጥዕናን። ቻው። ዮሃንስ እየ። እዚ ድምፂ ራድዮ ኤረና እዩ። ኣጋ ወጋሕታ ድቕድቕ ጸልማት፣ ድፍረት ተዓጠቕ ዘክር ስውኣት። ተረሲዖም ድዮም እቶም ጀጋኑ ብጾትና ኣብ ኲናት ዝኣትዉና ዓንደሮ ዝላ? ጥይት ጸላኢኦም ፍጹም ዝመስሎም ጓይላ በሃል ነይሩ ግዜ ቃልሲ። መን እዮም እዚኦም? እቶም ጀጋኑ ኤሪትራውያን ኣብ ንእስነቶም ኣብ ሜዳ ዝሓቐቑ ክንዲ መርዖም ደርዖምን። ሚካኤል ካብ ሃገረ ጀርመን። ዝኸበርክን ዝኸበርኩምን ኣባላት ሬድዮ ኤሬና፣ ከምኡ እውን ንኩልኩም ኤሪትራውያን፣ ሓደ ክቡር ሓው እንታይ ድዩ ክብል ሰሚዐዮ? ኣብ ሳሕል ደም ዝለመደት ኣድጊ ኣብ ከተማታት ኤሪትራ ኣትያ ሳዕሪ ክትበልዕ ዘይሕሰብ እዩ። ብትኽክል ደም ዝለመደት ኣድጊ፣ ዝቆሰለት ኣድጊ መሪሕነት ናይ ሻዕብያ ኣብ ኤሪትራ ከተማታት ኤሪትራ ኣትያ ሳዕሪ ክትበልዕ ዘይሕሰብ። ብትኽክል ንማንም ተጋዳላይ ናይ ሻዕብያ ዝነበረ ሓንቲ ጉዳይ ክፈልጣ ዘለዎ ወይ ድማ ክርድኣ ዘለዎ ጉዳይ ሓቂ እንተ ደኣ ኮይኑ ሓቂ፣ ሓሶት እንተ ኮይኑ ሓሶት። ኣብ ግዜ ቃልሲ ብዙሓት ተጋሩ ነይሮም ኣብ ህዝባዊ ግንባር። እዚኦም ተጋሩ እዚኦም ንክብሪ ህዝቢ ኤሪትራ ብጅግነት ወዲኦም ክብሪ ኣለና ኣብ ልዕሊኦም። ኣነ ኮይኑ ግን መንካዕ ወይ የሚን ወይ ፋሉል ተባሂሎም ሓደ ትግራዋይ ኣብ ሜዳ ዝተቐትለ እንተ ደኣ ሃልዩ፣ ተጋዳላይ ናይ ሻዕብያ ተቐቲሉ ዝብል እንተ ደኣ ሃልዩ፣ ተጋጊኻ ይብሎኒ፣ ሓሳዊ እየ ዝብሎ። ምኽንያቱ እዚኣ ቆሳል እዚኣ ኣድጊ ንኤርትራውያን ተጽንት ነይራ፣ ንምሁራት ኤርትራ ንመንካዕ እናበለት፣ የሚን እናበለት፣ ፋሉል እናበለት። ኣብ ነጻ ዝወጻሉ ኤርትራ ሃማ እንተ ደኣ ኮይኑ፣ ሓደ ተቓላሳይ ዝነበረ ድዩ ካልእ ዝነበረ ድዩ፣ ሓደ ትግራዋይ ድሕሪ ናጽነት ከማን ዝተቐትለ የለን። ምኽንያቱ ሓዊ ኢሳያስ ስለ ዝኾነ፣ ኤርትራውያን ኣሕዋት ኢሳያስ ኣይኮናን ኢልኩም። ኢሳያስ ኣይከሰርናን ኢልኩም። ብትኽክል፣ ብትኽክል ኣይተጋግየን ኢሳያስ። ኣይከሰርናን ኢልኩም። ኣይከሰረን እወ ጽቡቕ ኣሎ። ጓሉ ድያ ተሰዊኣ፣ ወዱ ድዩ ተሰዊኡ፣ ወዲ ሓወቡኡ ድዩ ተሰዊኡ፣ ወዲ ሓትንኡ ድዩ ተሰዊኡ፣ ወዲ እሙኡ ድዩ ተሰዊኡ፣ ወዲ እኩኡ ድዩ ተሰዊኡ? እዋ፣ ኣበይ እሞ ኣለዉ እዚኦም ክስውኡ ደኣ ንኤሪትራ? ኣብ ኤርትራ ዘየለዉ በየን ኮይኖም ክስውኡ? ደቁን ጓሉን ክህልዉ ኤሪትራ። እቲኦም ቤተሰቡ ግን ኣብ ኤርትራ ስለ ዘየለዉ በየን ገይሮም ክስውኡ? ስለዚ ኤሪትራውያን፣ እቲ ትኽክል ዕላማ ንምንታይ እቲ ተበግሶ ኩሉ ንርእዮ ኣለና። ስለዚ እቲ ዘገድሰና እንታይ እዩ? ኤሪትራውያን ንሓድነት፣ ንፍትሒ፣ ንሰላም፣ እዚ ኩሉ ሕንፍሽፍሽ ዘራጊቶ ዘእተወልና ንኤሪትራውያን ጀብሃ ሻዕብያ እናበሉ ዝበታተኑና ኢሳያስን እቲኦም መኻለባት ናቶም እዮም። ኣብ ጀብሃ፣ ጀብሃ ናይ እስላም ትበሃል ነይራ። ፍለጡ ሕጂ መንእሰያት፣ ጀብሃ ናይ እስላም ትበሃል ነይራ ንብል ኣለና። 75 ካብ 100 ክርስትያን እዮም ነይሮም ኣብ ጀብሃ። ጀብሃ ከዓ ብሕጊ ዝምራሕ ዝነበረ ውድብ እዩ። ጀብሃ ምጥፍኡ ንህዝቢ ኤሪትራ ምጥፋእ ኮይኑ ኣሎ። ስለዚ እዚኦም ሓርፋፍ ወለዶ ዘሎ ከይተፃወቱልና፣ ሓድነትና ደልዲልና ንቕድሚት ንጥፋእ። مع السلامة حبايب، ቻው። ሃሎ፣ ሬድዮ ኤረና ብምሉእኩም ሰላም ዓወት ይሃብኩም። ሕጂ ዮሃንስ ተስፋማርያም ምስ ሓደ ጅግና ዝኾነ ሓውና ሰመረ ይዛረብ ኣሎ ኢንተርቪው። ብሓቂ ጸባ ዝተበሎ ብዙሓት ንፉዓት ረኺብና ኣለና። ንኾርዕ፣ ተስፋ ንቆርጽ ዘለና እሞ ጀጋኑ ኣሕዋት ኣለውና። ኣጆኹም የቐንየልና በሎ፣ ይዛረብ ኣሎ ኢንተርቪው። ሕጂ ቴንክስ ኤ ሎት በሎ። ምስጋናኻ ኣምላኽ ዝኸውን ይኹን። ንዕወት ኢና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ናብቲ ወትሩ ሶኑይ ብኣቶ ክብሮም ዳፍላ እናተዳለወ ዝቐርብ ኣተኩሮ ኣብ እዋናዊ ጉዳያት ቅድሚ ምስጋርና፣ ንምዝኻሩ ቀንዲ ነጥብታት ዜና ከስማዕኩም። ኣብ መንጎ ኤርትራን ሶማልን ክካየድ ዝተወጠነ ናይ ምሕዝነት ግጥም ኩዕሶ እግሪ ከም ዝተሰረዘ ተሓቢሩ። ፈደሬሽን ኩዕሶ እግሪ ሶማል ኣብ ዝሃቦ መግለጺ፣ እቲ ዝሓለፈ ሰሙን ኣብ ከተማ ሞቓዲሾ ክካየድ ተወጢኑ ዝነበረ ናይ ትሕቲ 20 ዓመት ምሕዝነታዊ ግጥም ኩዕሶ እግሪ ናብ ካልእ እዋን ከም ዝተሰጋገረ እዩ ኣመልኪቱ። ኤርትራ ኣብ ሞቓዲሾ ኣብ ዝካየድ ምሕዝነታዊ ግጥም ክትሳተፍ እንተኽኢላ፣ ድሕሪ 1988 ኣብ መሬት ሶማል ግጥም ዘካየደት ናይ መጀመርያ ሃገር ክትከውን እያ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 24 ለካቲት ክሳብ 3 መጋቢት ኣብ ዝቕጽል ቅድድም ብሽክለታ ዙር ሩዋንዳ ትሳተፍ ኣላ። ንዝበዝሑ ሰበ ስልጣናቱ ዝኣለየ ፕረዚደንት ሱዳን ዑመር ሓሰን ኣልበሽር ንሚኒስተር ምክልኻል ጀነራል ዓዋድ ኢብን ዖፍ ቀዳማይ ምክትል ፕረዚደንት ክኸውን መዚዝዎ። እቲ ፕረዚደንት ብዘይካዚ ንኣመሓዳሪ ዞባ ምዕራብ ጀዚራ ቀዳማይ ሚኒስተር ክኸውን ረቒሕዎ። ንግስነት ስዑድ ዓረብ ኣብ ታሪኻ ንመጀመርያ እዋና ጓል ኣንስተይቲ ኣምባሳደር መዚዛ። ሪማ ባንዳር ኣል ስዑድ ኣምባሳደር ስዑድ ዓረብ ኣብ ሕቡራት መንግስታት ኣሜሪካ ኮይና እያ ተረቑሓ ዘላ። እዚ ድምፂ ሬድዮ ኤረና እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና እቲ ዝሓለፈ ሰሙን ብክብሮም ዳፍላ ዝቐረበ ንግዝኣተ ሕጊ ዝምልከት ትሕዝቶ ካልኣይ ክፋሉ እዩ ክኸውን። ሰናይ ምክትታል። እዚ ሬድዮ ኤረና። ድምፂ ራድዮ ኤረና እዩ። ጎነጽ ከይገበርካ ከመይ ጌርካ ትፈትሕ ክልመድ ኣለዎ እዩ። ቬኔዙዌላ ምናልባት ናብ ጎነጽ ገጾም ይኸዱ ኣለዉ ዝብል ግምት ኣሎ። ከም በዓል ዓዲ እንግሊዝ ውሕስነት የብሎምን። ሳልሳይ ዓለም ዝኾኑ ስለ ዝኾኑ ዋላ ስልጡናት እኳ እንተኾኑ፣ ግን ኣብዚ ጉዳይ እዚ ክስዕርሮም ይኽእል እዩ እቲ ጎነጽ። ምኽንያቱ እቲ ሰራዊት ባዕሉ ኣብ ክልተ ሰለስተ ተመቒሉ ነንሕድሕዱ ከም ምግምጣል፣ ምግልባጥ መንግስቲ፣ ዕልዋ መንግስቲ ክጥቀም ይኽእል እዩ ዝብል ግምት ኣሎ፣ ፍርሒ ኣሎ። ሳልሳይ ኣብነት ናይ ኮንጎ እዩ። ኮንጎ እውን ከምኡ ዝሰዓረን ዘይሰዓረን ክልተ መርገፂ ወሲዶም ኣለዉ። እቲ ዝሰዓረ ዝተባሃለ ብሸፈጥ እዩ ስዒሩ ዝበሃል ቦትኡ ሒዙ ኣሎ። እቶም ተሸፊጥና ዝብሉ፣ ተታሊልና ዝብሉ ኣብ ጎነጽ ክሳብ ሕጂ ኣይኣተውን። ሰላማዊ ሰልፊ ጥራይ ይገብሩ ኣለዉ። ናበይ ገጾም እዮም ክኸዱ? ንጽበዮ ኣለና። ኣብ ዚምባብዌ ከምኡ፣ ኣብዛ ሰሙን እዚኣ ማለት እየ። ሕጂ ኣፍሪቃ ቀደም ብጎነጽን ብሓይልን ዝፍለጥ ህድእ ይብል ኣሎ። ክቕጽል ድዩ? ክንሪኦ ኢና። ናይ ኢትዮጵያ ኩልና ፈሊጥናዮ ስለ ዘለና ኣብዛ ኣይጠቕሶን እዩ። ከምኡ እዩ። እቲ ሕጂ ንዓለም ኣጸቢቑ ኣገሪሙ ዘሎ ግን እቲ ናይ ኣሜሪካ ናይ ሕጊ ሕቶ እዩ። ፕሬዚዳንት ትራምፕ ዝተባሃለ መራሒ መንግስቲ ምስ መጸ ኩሉ ሕጋዊ ሕቶታት ኣብ ሕግቶ ኣእትዩ ገላቢጥዎ ኣሎ። ፕሬዚዳንት ትራምፕ ብኩሉ መምዘኒታት ሓደ ሓሳዊ መራሒ፣ ኩሉ ሻዕ መዓልቲ መዓልቲ ዝሕሱ፣ ዝበሎ ኣይበልኩን ዝብል ዘይሕፍሮ ሰብ ኮይኑ ኣሎ። ብቁሉዕ ኣንጻር ጻዕዱ ወይ ናይ ጻዕዳ መበቆል ዘይብሎም ጸለምትን ሓውሲ ጸለምትን ዝኾኑ ዓሌታት ኣንጻሮም ኮይኑ ኣሎ። ኣንጻር ብሓፈሽኡ ድኻታት እዩ። ኣንጻር ምስ ሃብታማት ወይ ንሃብታማት ዘረብሕ ነገር ጥራይ ንምግባር ዝነቐለ እዩ። ንዕቐት ወይ ጸርፊ የብዝሕ፣ ህልኻት ኣለዎ፣ ምስ ሕጊ ማለት እዩ። እዚ ኩሉ ቁሉዕ ኮይኑ ሕብእብእ ዘይብሉ ይገብሮ ስለ ዘሎ ንህዝቢ ኣሜሪካ ንመጀመርያ ግዜ ሕጋውነት ከመይ ገይሩ ንሓደ ዓብላሊ ፕሬዚደንት የገልግል፣ እቲ ንቁኑዕ ዝሓሰብናዮ ከመይ ገይሩ እሱ ይጥቀመሉ ኣሎ ኢሎም ኣብ ሕርቃን ኣትዮም ኣለዉ። ስለዚ ወይ ሕጊ ምቕያር እዩ ወይ ነዚ ሰብ እዚ ምልጋስ እዩ ኣብ ዝብል መዋጥር ኣትዮም ኣለዉ። ብሕጋዊ መስርሕ ክተልግሶ እንተኮይንካ ንትራምፕ ግን ናቱ መስርሕ ድማ ግዜ ይወስድ ኣሎ። ይከስዎ ኣለዉ ማለት እዩ። ናቱ ካብ ስልጣን ክወርደሉ ዝኽእል ሕቶታት ዝሓዘ ሓደ ኮሚቴ ወፂኡ ኣሎ፣ ንሕጊ ኮሚቴ። እቲ ኮሚቴ ቀስ ኢሉ ክሰርሕ ዘለዎ፣ ተሃዊኹ ክፈርድ ዘይብሉ፣ ስልጣኑን ሙሉእ ንሙሉእ ዘይብሉ ኮሚቴ ስለ ዝኾነ ናይ ትራምፕ ካብ ስልጣን ምውራድ ባዕሉ ቀሊል ሕቶ ኣይኮነን ዘሎ። ሎሚ ሓደ ዓብዪ ሕቶ መፂኡ ኣሎ ኣብ ኣሜሪካ። ንሱ ድማ እቲ መንግስቲ ዝበሃል ተዓፅዩ ኣሎ። መንግስቲ ማለት ሕጂ ኩሉ ሻዕ ክንርዳኣ ዘለና ፈፃሚ ኣካል ማለት እዩ። ኣብ ሃገር ሰለስተ ኣካላት እዮም ዘለዉ። እቲ ሓጋጊ ኣካል ዝበሃል እቲ ባይቶ ንብሎ እዩ፣ እቲ ዝለዓለ ስልጣን ዘለዎ። እቲ ፈራዳይ ኣካል ዝበሃል እቲ ብሓጋጊ ኣካል ዝወፀ ሕግታትን ኣገባባትን ይትግበር ከም ዘሎ ዝፈርድ ፈራዳይ ኣካል እዩ፣ ወይ ጁዲሸሪ ዝበሃል እዩ። እቲ ሳልሳይ ኣካል ድማ ንሓጋጊ ኣካል ወይ ባይቶ ዘውፅኦ ሕግታት ይኹን ኣገባባት ዘመሓድር፣ ነቲ ሃገር ዘመሓድር ፈፃሚ ኣካል እዩ ማለት እዩ፣ ኤግዘኪቲቭ ኣካል እዩ። እዚ ፕሬዚዳንትታት፣ ፕሬዚዳንት ኣብ ኣሜሪካ ናይ ሓደ ኣካል ናይቲ ወይ መራሒ ናይቲ ፈፃሚ ኣካል እዩ። ፈፃሚ ኣካል ብዙሕ ስልጣን ኣለዎ፣ ግን ድማ ስልጣኑ በቲ ሓጋጊ ኣካል ወይ ብባይቶ ይድረት እዩ። ኣብቲ ስልጣን ብዙሕ ሓይሊ ኣለዎ እቲ ባይቶ፣ ቅኑዕ እዩ። ሕጂ እቲ ፈፃሚ ኣካል ካብ ዘለዎ ሓደ ስልጣን ሓደ ኣብ ኣሜሪካ ማለት እዩ፣ ብጣዕሚ ዘገርም እዩ። ነቲ መንግስቲ ወይ ነቲ ፈፃሚ ኣካል ክህቦ ዘለዎ ኣገልግሎት ንህዝቢ ኣነ ኣይህብን እየ፣ ክዓፅዎ እየ ክብል ይኽእል እዩ። እንተ ደኣ እቲ ሓጋጊ ኣካል ወይ ፓርላመንት ዝደለዮ ነገር ዘይገበረሉ ወይ ባጀት ዘይሃቦ ማለት እዩ። ነዚ ተጠቂሙ ፕሬዚዳንት ትራምፕ ነዛ ስልጣን፣ ነዚ ጉዳይ እዚ ገንዘብ እንተዘይሂብኩምኒ ክዓፅዎ እየ ኢልዎም፣ ቀቅድሚ ልደት ማለት እዩ፣ ዓፂዎ ነቲ መንግስቲ። እዚ እንታይ ማለት እዩ ዓፂዎ ክበሃል ከሎ? ሓደ ኣገልግሎት ንህዝቢ ኣይህብን ኣሎ ማለት ይዕፆ። ኣብ ናይ መንግስቲ ቤት ፅሕፈት፣ ሚኒስትሪ ወይ ገለ ከይድካ ኣገልግሎት ክትህብ እንተደሊኻ፣ ኖ፣ ተዓፅዩ ኣሎ፣ ኣገልግሎት ክሳብ ዝኽፈት ኣይትረክብን ኢኻ ይብሎ ኣሎ ማለት እዩ። እዚ ኩሉ ንብዙሓት ኣገልግሎታት ዓፅዩ ኣሎ። ካልኣይ፣ እቶም ኣብኡ ዘለዉ ሰራሕተኛታት ድማ ደሞዝ ኣይክፈሉን እዮም። ኣብ ስራሕ ግን ይፀንሑ፣ ደሞዝ ግን ኣይክፈሉን። ሕጂ ደሞዝ ከይተኸፍለ ምኻድ ንሓደ ሰራሕተኛ ሃንደበት ስለ ዝኾኖ፣ ምናልባት ናይ 5 መዓልቲ፣ ናይ 10 መዓልቲ ደሞዝ ክስእን ይኸውን። ሕጂ ግን ልዕሊ ወርሒ ገይሩ ኣሎ። እዚ ተገይሩ ዘይፈልጥ ኣብ ሃገር ናይ ኣሜሪካ፣ ተገይሩ ዘይፈልጥ ኣብ ታሪኾም እዩ። ሰራሕተኛታት 800,000 ዝግመቱ ሰራሕተኛታት፣ 1 ሚልዮን በልዎም ዝግመቱ ሰራሕተኛታት ብዘይ ደሞዝ ንወርሕን ገለ መዓልታትን ከይዶም ኣለዉ። ብዘይ ደሞዝ። እዚ ደሞዞም ስለ ዘይረኸቡ ድማ ዝተፈላለየ ዕዳታት የጥቅዖም ኣሎ። ገሊኦም ንገዝኦም ክኸፍልዎ ዝግባእ ዝዓደጉሉ ይኹን ካልእ ዕዳታት ምኽፋል ይፅግሞም ኣሎ። ሕንፍሽፍሽ የእትሉ። ኣብዚ እቲ ነዚ ስልጣን እዚ ዝጥቀም ዘሎ፣ እቲ ብሕጊ ነዚ ስልጣን ክትጥቀም ትኽእል ኢኻ ተባሂሉ ነዚ ጉዳይ ዘይኮነ ንካልእ ፅቡቕ ነገር ዝተዋሃቦ ስልጣን ንምጥቃዕ ናይቲ ህዝብን መንግስትን ይጥቀመሉ ኣሎ። እቲ ዝሓተቶ ሕቶ ድማ ፈፂሙ ቅቡል ዘይኮነ፣ ብባይቶ ክቅበልዎ ዘይደለዩ ሕቶ እዩ። ንሱ ድማ ኣነ መንደቕ ክሰርሕ ደልየ ኣለኹ፣ ወፃእተኛታት ከይኣትዉ ኣብዚ ሃገር ኣብቲ ዶብ መንደቕ ክሰርሕ እደልየ ኣለኹ ዝብል ኣብዚ 20 ክፍለ ዘመን ቅቡል ዘይኮነ፣ ሞራላዊን ብኢኮኖሚያዊን ብዝኾነ ይኹን መምዘኒ ቅቡል ዘይኮነ ድልየት ስለ ዘለዎ እዩ። ነዚ ገንዘብ መስርሕ ድማ ክሳብ 19 ሚልያርድ ዝበፅሕ ገንዘብ ክወፅእ፣ ቢልዮን ማለት እዩ። ቢልዮን ማለት እዩ፣ 19 ቢልዮን ገንዘብ ከድሊ። ነዚ ገንዘብ እዚ ቀዳማይ ክፋሉ 6 ቢልዮን እንተዘይሂብኩምኒ ኣይከፍትን እየ ኢሉ ኣሻፈረ ኢሉ ኣሎ። እዚ ንምንታይ እዩ? በቲ ዶብ ሰሊኾም ዝኣትዉ ስደተኛታት ካብ ጎረባብቲ ሃገራት ከይኣትዉ ዝብል እዩ። እዚ ብመትከል ኣሜሪካውያን ኣይቅበልዎን እዮም ዝበዝሑ። ንሕና ሃገር ስደት ኢና፣ ኩልና ተሰዲድና ዝመፃእናላ ሃገር ኢና። ስለዚ ስደተኛ ዝግብኦን ዘይግብኦን ክንፈርድ ይግባእ እምበር ከምዚ ዓይነት ስጉምቲ ክንወስድ ኣይንኽእልን ኢና። ንሕና ናይ ዴሞክራሲ ምልክት ዝኾንና ኣብ ዓለም ወዘተ ወዘተ ኢሎም ነዚ ኣይንቕበለካን ይብሎም ኣለዉ። ስለዚ እንተዘይተቐቢልኩምን ድማ ዓፅየ ኣለኹ ኢልዎም ኣሎ። እዚ ሕጂ ናይ ቁኑዕ ሕጊ ንካልእ ግዜ ንካልእ ፅቡቕ ዝወፀ ሕጊ ኣብ ኣሉታ ዝወዓለ ናይ ሕጊ ኣብነት እዩ። መን እዩ ክስዕር ኣይፍለጥን እዩ። هذه إذاعة إرينا. ፕሬዚዳንት ትራምፕ ፕሬዚዳንት ክኸውን ከሎ ከም ልሙድ ኩሎም ፕሬዚዳንትታት ሕጋዊ ዜጋታት ምንባሮም ክሳብ ሎሚ ከርእዩ ኣለዎም ንህዝቦም። ሓደ ካብኡ ከፋል ግብሪ ነይረ፣ ግብሪ ኣጭበርቢረ ኣይፈልጥን እዩ ምባል እዩ ብኣሜሪካ መምዘኒ። ግብሪ ይውሓድ ይብዛሕ ምጭብርባር ኣብ ኣሜሪካ ግብሪ ዘይምኽፋል ኣሽንኳይዶ ንመራሒ መንግስቲ ንሓደ ቴራ ዜጋ እውን ዘሕፍሮ ነገር እዩ ዝበሃል። ቅቡል ኣይኮነን ግብሪ ኣጭበርቢሩ ክበሃል ከሎ ዋላ ዝወሓደ። ስለዚ ፕሬዚዳንትታት ኣነ ምረፁኒ ክብሉ ከለዉ ጀሚሮም ደሓር እውን ምስ ተመረፁ ብምሉእ እቲ ኣብ ምሉእ ህይወቶም ዝነበረ ናይ ግብሪ ፋይል ንህዝቢ ይዝርግሕዎ እሞ ቅኑዕ ኣለኹ ይብሉ። ፕሬዚዳንት ትራምፕ ኣብቲ ጎስጓስ ኣብ ዝገብረሉ ግዜ ምረፁኒ ኢሉ ከቕርቦ እየ ይብል ስለ ዝነበረ ማንም ሰብ ኣይተጠራጠሮን። ምስ ተመረፀ ኣበይ ኣሎ ደኣ እንተበልዎ ደሓን ይረአ ኣሎ እንዳበለ ክሳብ ሎሚ ኣይረኣየን። ብሕጊ እቲ ፕሬዚዳንት ኣይግደድን እዩ ከቕርብ። ብሕጊ ኣቕርብ ኣይበሃልን እዩ። ግን ዘይምቕራብ ድማ ስርቂ ስለ ዝኾነ ግድን ሰራቂ እየ ኣነ ዝሓብኦ ነገር ኣለኒ እዩ ዝብል ዘሎ ማለት እዩ። ስለዚ ምክትታል ናቱ ሕቶ ብዙሕ ምጭብርባርን ስርቅን ብልሽውናን ዘለዎ ትካል የካየድ ምዃኑ ይፈልጡ እዮም። እሱ ሓደ ካብቶም ሃብታማት ኣብ ውሽጢ ሃገር ይሃሉ እምበር ብዕዳ ዝተበልዐ ብጉቦን ብኻልእን ዝፍለጥ ብዙሕ ጉዳት ዘለዎ ምዃኑ ብዙሓት ምስኡ ዝሰርሑ ዝነበሩ ይገልፅዎ ኣለዉ። እታ መርትዖ ትኸውን ነታ ናይ ግብሪ ዝከፈለላ ፋይል ንህዝቢ ምቕራብ እዩ። ክሳብ ሎሚ ኣየቕረበን። ሕጂ ናይ ሕጊ ሕቶ ነፃ ይገብረሉ ዘገድዶ ስለ ዘየለ እንዳሓሰወ ከቕርቦ የፅባሕ እንዳበለ ኮፍ ኢሉ ኣሎ። እቶም ህዝቢ ሰሪቑ ምዃኑ እንዳፈለጡ ድማ ሕጊ ንዕኡ ስለ ዝከላኸለሉ ስቕ ኢሎም ክቕበሉ ነዛ ዕረ ክውሕጥዋ ተገዲዶም ኣለዉ። ስለዚ ሓደ ሰራቂ፣ ሓደ መዝማዚ ዝኾነ መራሒ ክቕፅል ከሎ እቲ ሕጊ ስለ ዝድግፎ ስቕ ኢልካ ክትቅበል ትግደድ ኣለኻ። እዚ ዓይነት ዘረባታት ዘምፅኣልኩም ዘለኹ ሕጊ ኣብ ሓደ ሃገር ጌርካዮ ከለኻ ክተተግብሮ ኣብ ዘይትኽእል ኩነታት እውን በፂሕካ እንተኾንካ ብሕጊ ኢኻ ትፈትሖ ነቲ ሕጊ እምበር ብጎነፅ ክትፈትሖ ኣይግባእን እዩ። ሕጊ ብሕጊ ኢኻ ተውድቆ፣ ንሓደ ኣዋጅ ብካልእ ኣዋጅ ኢኻ ተውድቆ። ኣብ ብዙሕ ግዜ ከምዚ ዓይነት ክመፅእ ከሎ ግን ጎነፅ ክጥቀም ዝደሊ ሳልሳይ ዓለም ብዙሕ እዩ። ኣብ ኣሜሪካ እውን ሕጂ ናብ ጎነፅ ገጾም ክንከይድ ኣለና፣ ከምዚ ኢልና ክንቅፅል ኣይንኽእል ኢና ዝብሉ ድምፅታት ይስምዑ ኣለዉ። ሃገርና ኤርትራ ናይ ቀደም ከይኣኽላ ሕጂ ዝፅበየና ዘሎ ኩነታት ንፍታሕ ጎነፅ ከምፅእ ዝኽእል ክትዓት ኣሎ። እቲ ኢሳያስ ዘረሳሰኖ እዩ። እቲ ጎነፅ ኣብ መንጎ ተጋደልትን ዘይተጋደልትን ጎነፅ ኣጒዱ ኣሎ። ኣብ መንጎ ክልተ ጀነራላት፣ ሰለስተ ጀነራላት ነንሓድሕዶም ጎነፅ ኣጒዱ ኣሎ። ኣብ መንጎ መታሕትን ከበሳን ጎነፅ ከምፅእ ዝኽእል ውሳኔታት ወሲኑ ኣሎ። ኣብ መንጎ መንእሰይን ኣብ መንጎ ዓበይትን ድማ፣ ብፍላይ ኣብ መንጎ እቲ ስልጣን ሒዙ ዘሎ ወለዶ ናይ ተጋደልትን ኣብ መንጎ እቲ ግዳይ ዝኾነ ናይ ሃገራዊ ኣገልግሎት ወለዶን ብደም ጎነፅ ኣጒዱሎም ኣሎ። ኣብ መንጎ ኢትዮጵያን ኤርትራን ጎነፅ ኣጒዱ ኣሎ። ሕጂ እውን ይኣጉድ ኣሎ። ብፍላይ ኣብ መንጎ ኤርትራውያንን ተጋሩን፣ ኣብ መንጎ የመንን ኤርትራን ጎነፅ ኣጒዱ ኣሎ። ኣብ መንጎ ሃገራት ከም በዓል ጅቡቲን ሱዳንን ዝኣመሰለ ኣብ መንጎ ኤርትራውያንን ከምኡ። እዚ ኩሉ ጎነፃት ድሕሪ ለውጢ ይፅበየና ኣሎ። ኣፈታታሕና ኩሉ ሻዕ ሕጊ ብሕጊ ብምግጣም ጥራይ ክኸውን ኣለዎ። ኢድ ምድርባይን ደሓን ክነርእየካ ምባልን እታ ናይ ኢሳያስ እያ፣ ናይ ገድሊ እያ። ደሓን ኣበይ ከም ትበፅሕ ክነርእየካ ኢና፣ ደሓን ርኢና ኣለና፣ ዘይፈለጥናዮ ኣይኮናን ኢልካ ብሕቡእ እናወዳደብካ ሓደ ኣንጻር ሓደ ምግባር፣ እዚ እቲ ቀንዲ ውርሻ ናይ ኢሳያስ እዩ፣ ናይ ጎነፅ። ኣብ ዝኾነ ፖለቲካዊ ምንቅስቃስና ኣብ ወፃኢ ይኹን ኣብ ውሽጢ ቅልቅል ክብል ንሪኦ ኣለና። ምትሕርራቕ፣ ዘይምፅውዋር፣ ኢድ ምድርባይ፣ ገዲፍካዮ ምኻድ፣ እዚ እንተኾይኑ ኣይደልን ምባል፣ እዚ ሕጂ የዳኽመካ እምበር ኣብ ሓደ ፍታሕ የምፃልካን እዩ። ምኽንያቱ ምስቲ ካልእ ወዲ ሃገር ከይተሰማምዓኻ ሃገር ኣይትመሓደርን እያ ዝበልካ። ዘዝመፀ ግርጭት እናፈለኻ ሰብ እንድሕር ትኸይድ ኮንካ እንታይ እሞ ተዳቒቕካ፣ እንታይ ንኣሽቱ ፍረ ኢኻ ክትከውን፣ ሓደ ሙሉእ ክትከውን ኣይትኽእልን ኢኻ። ሙሉእ ሃገር ዝኸውን ንሃገር ከም ሓደ ብሓደ ጥምረት ብዲሞክራሲ ብዝበዝሑ ዝዕብለል ጥራይ ክኸውን ከሎ እዩ። ምውጋይ፣ ዋጋ ዕዳጋ ምግባር እዚ ኣሉታ ኣይኮነን። ምናልባት ኣብ ፖለቲካ ናይ ኤርትራ ዋጋ ዕዳጋ ክበሃል ከሎ ከም ምሻጥ፣ ከም ምክዳዕ ዝውሰድ ቃል ኣሎ። ግን ዋጋ ዕዳጋ ንብሎ ካልእ ቃል ክሳብ ዘይተረኽበ ኔጎሽዬሽን ማለት እዩ። ምውጋይ፣ ሓሳብ ተቀያይርካ ኣብ ሓደ ውሳኔ ምብጻሕ እዩ። ዋጋ ዕዳጋ ወይ ኔጎሽዬሽን ሓደ ዝስዕር የብሉን፣ ሓደ ኣይስዕርን እዩ። እሱ ቤት ፍርዲ ጥራይ እዩ ሓደ ዝስዕር። ማለት ኣብ ቤት ፍርዲ ዝኸይድ ነገር ጥራይ እዩ ሓደ ስዒሩ ሓደ ተሳዒሩ ዝበሃል እምበር፣ ኣብ ኔጎሽዬሽን ክልቴኻ ረቢሐ ትብለሉ ነገር ከይሓዝካ ኔጎሽዬሽን ወይ ከዓ ዋጋ ዕዳጋ ኣይበሃልን እዩ። ዊን ዊን ይብልዎ ብእንግሊዝ፣ ክልቴኻ ትስዕረሉ ማለት እዩ። ክልቴኻ ትስዕረሉ ነገር ማለት ግን ክልቴኻ ድማ ሕድገት ትገብረሉ እዩ። እስኻ ጸሊም እየ ዝደሊ ትብል፣ እቲ ሓደ ጻዕዳ እየ ዝደሊ ይብል። ክልቴኻ ሙሉእ ጻዕዳ ሙሉእ ጸሊም ሒዝካ ክትወጽእ ኣይትኽእልን ኢኻ። ባእሲ እዩ። እዚኣ ጥራይ እየ ዝደሊ ዝብል፣ እቲ ድማ እዚኣ ጥራይ እየ ዝደሊ እንተኢሉ ባእስን ጎነጽን እዩ ዝመጽእ፣ ምፍልላይ እዩ ዝመጽእ። ዋጋ ዕዳጋ ማለት ግን እቲ ጻዕዳ ካብ ጸሊም ይወስድ፣ እቲ በዓል ጸሊም ድማ ካብ ጻዕዳ ይወስድ እሞ ሓደ ግሬይ ኤርያ ወይ ከዓ ሓደ ንክልቲኡ ሕብሪ ዝሓወሰ ሃሳስ ፍታሕ ተምጽእ ማለት እዩ። ወይ ከዓ ንክልቴኻ ደሓን እዩ ዘብል የምጽእ ማለት እዩ። ንክልቲኡ ሕብሪ ዝሓዘ እዚ እዩ ዋጋ ዕዳጋ ማለት። ሃገር ድማ ብዋጋ ዕዳጋ ብዝገብሩ ዜጋታት እያ ትኸይድ። ብዙሓት ሰልፍታት ዘለዎ መንግስቲ ዲሞክራሲ ክነቀውም ኢና ክንብል ከለና ኩሉ ሰልፊ ወይ ኩሉ ወካሊ ሓደ ረብሓ ሒዞ ኣይኮነን ዝመጽእ። እንታይ ደኣ ኣብ ባይቶ ብምክታዕ ማእከላይ መርገጽን ማእከላይ ረብሓን እንዳሓዝካ ብምኻድ እዩ ሃገር ዝመሓደር። ምኽንያቱን ሓደ ሕቶ ዘይኮነስ ንመዓልትስ 10 20 ሕቶ ዝፈትሕ ባይቶ ኢኻ ትገብር። ክፈትሕ ኣለዎ። ሕቶታት፣ ብዙሕ ሕቶታት ይመጽእ፣ ተነቃፊ ሕቶታት እዩ ድማ። ዋጋ ዕዳጋ ከይገበርካ ኣይከይድ እዩ። ሬድዮ ኤረና። እንደገና ናብዚ ናይ ዓለም ዝፈታተን ዘሎ ንዲሞክራሲ ሕቶታት ከምጽኣልኩም፣ ኣብ ሆላንድ ክመልሰልኩም። ኣብ ሆላንድ ይኹን ኣብ ብዙሓት ሃገራት እዚ ልፍንቲ መንግስቲ ዝበሃል ልሙድ ኮይኑ ኣሎ። ንምንታይ? ሓደ ሰልፊ ንበይኑ ዝበዝሐ ናይ ህዝቢ ደገፍ ክረክብ ኣብ ዘይክእለሉ ደረጃ ተበጺሑ ኣሎ ኣብ ዓለም። ሕማቕ ድማ ኣይኮነን። ንበል ሓሙሽተ፣ 10 ሰልፍታት ኣብ ውድድር እንተ ንምረጹኒ ኣብ ዝብል እንተኣትየን፣ ሓንቲ ንበይና 51 ወይ ከዓ ብ50 ንላዕሊ ክተምጽእ ኣብ ዘይትኽእለሉ ደረጃ ተበጺሑ ኣሎ ድምጺ። በይና ካብ 50 ካብ ሚእቲ ንላዕሊ ድምጺ እንተምጺኣ በይና ስልጣን ክትሕዝ ሕጊ የፍቅደላ። እንድሕሪ 35 እንተምጽእ ኮይና ግድን 50 ክትበጽሕ ምስ ካልኦት ክትላፈን ኣለዋ ማለት እዩ፣ ወይ ከዓ ምስ ካልኦት ክትሰማማዕ ኣለዋ። ስለዚ ኣብ ገለ ነጥቢ ዝያዳ ክንሰማማዕ ንኽእል ብምባል ንሳ ትመርሖ፣ እዛ ዝለዓለት ነጥቢ ዘምጸአት ትመርሖ ልፍንቲ ይግበር። ኣብ ሆላንድ ሎሚ ናይ ኣርባዕተ ሰልፍታት ልፍንቲ እዩ ዘሎ። እዘን ኣርባዕተ ሰልፍታት እዚኤን ኣብ ገለ ሕቶታት ዳርጋ ጸላእቲ እየን፣ ኣብ ገለ ሕቶታት ድማ ተመሳሳሊ መርገጺ ኣለወን። እዚኤን ክሰማማዓ ግን እቲ ምርጫ ወርሒ 3 ምስ ተወድአ ክሳብ ወርሒ 10 ሸውዓተ ወርሒ ገዛ ዓጽዮም ዝዛረቡ መራሕቲ እዮም ናብዚ ልፍንቲ በጺሖም። ሸውዓተ ወርሒ ማለት እዩ፣ መዓልቲ መዓልቲ። መንግስቲ ኣብዚ ግዜ እዚ ኣይቆመን። ካብ ወርሒ 3 ክሳብ 7 መንግስቲ ኣብቲ ሃገር ኣይነበረን። መንግስቲ ዘይብሉ ክትሰማማዕ ትደሊ። ሎሚ እንታይ ኢሎም ምሸት ይንገር፣ ሎሚ እንታይ ኢሎም ምሸት ይንገር። ካልእ ስራሕ ከየቋረጹ ንመዓልትስ 12 ሰዓት ዝኸውን ንሸውዓተ ወርሒ ተዋጊኦም ማለት እዩ። ኣብዚ ጉዳይ እዚ ዝኾነ ይኹን ጸቕጢ ኣብ ልዕሊ ህዝቢ ኣይነበረን። ተሰማሚዖም ክመጹ ይጽበይዎም ጥራይ። ህዝቢ ድማ ስርሑ ገብር። ናብ ጎነጽ ገጹ ዝኸደ ዘረባ ዘይኮነስ ናብ ጎነጽ ዝኸደ ከማን ዝኾነ ይኹን ኣንፈት የለን። እንታይ ተባሂሎም? እዛ ሰልፊ እዚኣ ነዚ ነጺጋቶ፣ ነዚ ግን ተቐቢላቶ ይበሃል። ገሊኡ ድማ ብምስጢር ተታሒዙ ኣሎ ይበሃል። መወዳእታ ኣብ ወርሒ 10 ብዙሓት ሰልፍታት ድሕሪ ምውጋይ ኣርባዕተ ተሰማሚዖም ኣብዚ ነጥቢ እዚ መጺኦም። ተሰማሚዖም ማለት እንታይ ማለት እዩ? ኣብቲ መንግስቲ በቲ ዝለዓለ ነጥቢ ዝረኸበት ሰልፊ ይምራሕ እቲ መንግስቲ። ኣብ ውሽጢ እቲ መንግስቲ ግን ዘለዉ ሚኒስተራት ግን ካብ ኩሎም ካብ ኣርባዕቲኦም ዝተዋፀአ መንግስቲ ክኸውን። ክተዋፅእ እንተኾንካ ኣይናይ ሚኒስትሪ ንመን ይወሃብ፣ ኣይናይ ውሳኔ ንመን ይወሃብ እውን ኣብቲ ዋጋ ዕዳጋ ነይሩ። ስለዚ እቶም ሚኒስተራት ሕጂ ዝተሓዋወሱ እዮም። ድሕሪ ብሓደ ምምፅኦም ግን ከም ሓደ መንግስቲ ክዛረቡ ይግደዱ። ፍልልዮም ከርእዩ ኣይፍቀደሎምን እዩ። ብድሕሪኡ ከም ሓደ እዮም ዝወፁ። እዚ ዓቢ ጥበብ እዩ። ሆላንዳውያን ነዚ ፖልደሪንግ ይብልዎ፣ ብቋንቋኦም ምውጋይ ማለት እዩ። ክሳብ መወዳእታ ዓለም ክትዋገ ኣለካ ማለት እዩ። እዚ እዩ እቲ ክቡር ባህሊ ናይ ዲሞክራሲ ዝፅበየና ዘሎ፣ ንኤርትራውያን ክነኽብሮ ዝፅበየና ዘሎ። ምውጋይ፣ ምፅውዋር ንብሎ ብዙሕ ግዜ፣ ምክእኣል፣ ምልዛብ፣ መጨረሻ ግን ዘይትደልዮ ውሳኔ እውን ይኹን ኣብቲ ውሳኔ ርዒምካ ምኻድ ማለት እዩ። እዚ ካብ ብሕጂ ክልመድ ኣለዎ እዚ ባህሊ ክንብል ከለና ግን ኣቐዲመ ኣብ ካልእ ፈነወይ ዝበልክዎ እቲ መደባት ንኤርትራ ዝኸውን መደብ ድሮ ኣዳሊና ክንጸንሕ ኣለና ማለት እዩ። እቶም ዝተፈላለየ ሓሳብ ዘለና ዜጋታት ብውልቂ ንኹን ብሰልፊ፣ ብማሕበር፣ ብውድብ ኩሉ ሓሳብና ኣብ ጣውላ ክነውርዶ ኣለና። ኣብ ህዝብና ብዝርዝር ዋጋ ዕዳጋ መታን ክገብር እቲ ህዝቢ እዚ ጽቡቕ እዩ፣ እዚ ጽቡቕ ኣይኮነን፣ እዚ ግደፍዎ፣ እዚ ንግበር እንዳበለ ክካታዕ እሞ ክምዕብል፣ ብፍላይ እቲ ተረካቢ ወለዶ እቲ ክሳብ 45 50 ዘሎ እሱ እዩ ዝርከብ ነቲ መንግስቲ። ናይ ኩሉ ሃገራት ኤውሮጳ፣ ኣሜሪካ፣ ዋላ ምዕቡል ሃገር ብምሉኡ ደቂ 40 ደቂ 50 እዮም ዘመሓድርዎ ዘለዉ ፕሬዚዳንታት ዋላ መራሕቲ የለን። ካብኡ ንላዕሊ ዘሎ ውሑድ እዩ። እቲ ሚኒስትሪታት፣ እቲ ባይቶታት ብደቂ 30ን 40ን 50ን እዩ ዝካየድ። ስለዚ ንሕና እዚ ናይ ወለዶታት ዓበይቲ ምኩራትን ንኣሽቱ ገና ብሕጂ ዝምኮሩ ዘለውን ዝዓርቕ እቲ መደባት ምውፃእ እዩ። መደባት ናይ ሃገር ንደሓር ከይበልካ ፕሮግራማት ምዝርጋሕ እዩ። ኣክሽን ፕላን ወይ ከዓ ውጥን ትግባረ ምዝርጋሕ እዩ። እሱ እዩ ዋጋ ዕዳጋ ዝግበረሉ። እቲ ሓደ ዝበሎ እቲ ሓደ ክእርሞ፣ ክቃወሞ ወይ ከዓ ክርዕሞ ኣብዚ ክንጅምር ኣለና። ንኢሳያስ በዚ ሓደ ኢድካ እንዳተዋጋእካ ከለኻ ነዚ ድማ ክትዳለወሉ ኣለካ ዝብል መደምደምታ ክህበኩም ዝደለኹ። እዚ ኩሉ ዘረባ ናይ ኣብነት ናይ ዓለም ዘምፃልኩም ዘለኹ። ኣብ ውሽጢ ሕጊ ግርጭትካ ከመይ ጌርካ ዕረ እንዳጠዓመካ ትፈትሕ ዝፅበየና ዘሎ እዚ እዩ። የቐንየለይ። ክብሮም ዳፍላየ ዝወደሓንኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ቅድሚ ምዝዛሙ ዜና ደጊመ ከስማዕኩም። ኣብ መንጎ ኤርትራን ሶማልን ክካየድ ዝተወጠነ ናይ ምሕዝነት ግጥም ኩዕሶ እግሪ ከም ዝተሰረዘ ተሓቢሩ። ፈደሬሽን ኩዕሶ እግሪ ሶማልያ ኣብ ዝሃቦ መግለጺ፣ እቲ ዝሓለፈ ሰሙን ኣብ ከተማ ሞቓዲሾ ክካየድ ተወጢኑ ዝነበረ ናይ ትሕቲ 20 ዓመት ምሕዝነታዊ ግጥም ናብ ካልእ እዋን ከም ዝተሰጋገረ እዩ ኣመልኪቱ። ይኹን እምበር፣ እቲ ን16 ወይ ድማ 17 ለካቲት ተሰሪዑ ዝነበረ ግጥም ዝተሰረዘሉ ምኽንያት ይኹን ናብ ካልእ እዋን ተሰጋጊሩ እንተኾይኑ ድማ መዓስ ከም ዝካየድን ኣየነጸረን። ፈደሬሽን ኩዕሶ እግሪ ኤርትራ ብዛዕባ ሓድሽ ናይ ግጥማት መደባቱ ክሕብሮም ኣብ ትጽቢት ከም ዘለዉ ንኣፈኛ ፈደሬሽን ኩዕሶ እግሪ ሶማል ሻፊ ሙሕየዲን ኣቡበከር ብምጥቃስ መርበባት ሓበሬታ ሶማል ገሊጸን። ብወገን ኤርትራ ብዛዕባ ምስራዝ ይኹን ምስግጋር ምሕዝነታዊ ግጥም ምስ ሶማል ዝተዋህበ ወግዓዊ መግለጺ የለን። ኤርትራ ኣብ ሞቓዲሾ ኣብ ዝካየድ ምሕዝነታዊ ግጥም ክትሳተፍ እንተኽኢላ፣ ድሕሪ 1988 ኣብዚ 31 ዓመታት ኣብ መሬት ሶማል ግጥም ዘካየደት ናይ መጀመርያ ሃገር ክትከውን እያ። ምስዚ ዘሎ ሓድሽ ሃዋህው ኣብ መንጎ ኤርትራ፣ ኢትዮጵያ፣ ሶማልን ጅቡትን ምሕዝነታዊ ግጥማት ኩዕሶ እግሪ ክካየድ ምዃኑ ኣቐዲሙ ክጥቀስ ጸኒሑ እዩ። ካብ ናይ ስፖርት ዜና ከይወጻና፣ ሃገራዊት ጋንታ ቅድድም ብሽክለታ ኤርትራ ካብ 24 ለካቲት ክሳብ 3 መጋቢት ኣብ ዝቕጽል ቅድድም ብሽክለታ ዙር ሩዋንዳ ትሳተፍ ኣላ። ኣብዚ 2.1 መዐቀኒ ዘለዎ ንመበል 11 ግዜኡ ዝካየድ ዘሎ ኣህጉራዊ ቅድድም ዙር ሩዋንዳ፣ ኢትዮጵያ እውን ክትሳተፍ ምዃና ኣፍሊጣ እኳ እንተነበረት፣ ኣብ ውዱእ ሰዓት ከም ዝሰሓበት ገሊጻ። ንዝበዝሑ ሰበ ስልጣናቱ ኣልይዎም ዝርከብ ፕረዚደንት ሱዳን ዑመር ሓሰን ኣልበሽር፣ ንሚኒስተር ምክልኻል ጀነራል ዓዋድ ኢብን ዓውፍ ቀዳማይ ምክትል ፕረዚደንት ክኸውን መዚዝዎ። እቲ ፕረዚደንት ብዘይካዚ ንኣመሓዳሪ ዞባ ምዕራብ ጀዚራ ቀዳማይ ሚኒስተር ክኸውን ረቒሕዎ። እዞም ክልተ ተወሳኺ መዝነት ተዋሂብዎም ዘሎ ሰበ ስልጣን፣ ፕረዚደንት በሽር ቅድሚ 30 ዓመታት ብወተሃደራዊ ዕልዋ ናብ ስልጣን ኣብ ዝመጸሉ እሙናት ደገፍቱ ምንባሮም ሰነዳት የመልክት። ፕረዚደንት ሱዳን ንዝበዝሑ ሰበ ስልጣናቱ ብምእላይ ብእሙናቱ ዝትክኦም ዘሎ ጽልዋ ናይቲ ኣንጻሩ ዝካየድ ዘሎ ህዝባዊ ተቓውሞ ዝፈጠረሉ ከቢድ ስግኣት እዩ። እቲ ፕረዚደንት ብ22 ለካቲት ንሓደ ዓመት ዝጸንሕ ናይ ህጹጽ እዋን ከም ዝኣወጀ ዝፍለጥ እዩ። ፕረዚደንት በሽር ብደረጃ ሃገር ናይ ህጹጽ እዋን ዝእውጅ ዘሎ ኣብቲ ምስ ኤርትራ ዘዳውብ ከባቢታት ምብራቕ ሱዳን ኣንቢርዎ ዝጸንሐ ኣዋጅ ብምልዓል ተዓጽዩ ንዝነበረ ዶብ ምስ ኤርትራ ክኽፈት ካብ ዝውስን ወርሒ ኣብ ዘይመልኣሉ ግዜ እዩ። ካልኣይ ወርሑ ኣቑጺሩ ዘሎ ህዝባዊ ተቓውሞ ሱዳን ብናህሪ ዋጋታት መሰረታውያን ምግብታትን ሃለኽቲ ነገራትን እኳ እንተተበገሰ፣ ን30 ዓመታት ኣብ ስልጣን ዝርከብ ወዲ 75 ዓመት ፕረዚደንት በሽር ጠቕሊሉ ክእለዩ ዝጠልብ ዘሎ። እዚ ኣብ ሱዳን ተኸሲቱ ዘሎ ኩነታት ኣብታ ሃገር ንዝርከቡ ኣሽሓት ኤርትራውያን ሻቕሎት ፈጢሩሎም ይርከብ። ንግስነት ስዑድ ዓረብ ኣብ ታሪኽ እታ ሃገር ንመጀመርያ እዋና ጓል ኣንስተይቲ ኣምባሳደር ከም ዝመዘዘት ማዕከናት ዜና ሓቢረን። ሪማ ባንዳር ኣል ስዑድ ኣምባሳደር ስዑድ ዓረብ ኣብ ሕቡራት መንግስታት ኣሜሪካ ኮይና እያ ተረቑሓ ዘላ። ንሳ ጓሉ ነቲ ንነዊሕ እዋን ኣምባሳደር ስዑድ ዓረብ ኣብ ኣሜሪካ ዝነበረ ባንዳር ቢን ሱልጣን ኣል ስዑድ እያ። ኣምባሳደር ስዑድ ዓረብ ኣብ ኣሜሪካ ኮይኑ ከገልግል ዝጸንሐ ወዱ ንንጉስ ሳልማን ካልድ ቢን ሳልማን ተኪኣ ድማ እያ ኣምባሳደር ስዑድ ዓረብ ኣብ ኣሜሪካ ኮይና ዘላ። ካልድ ቢን ሳልማን ናብ ስዑድ ዓረብ ተመሊሱ ምክትል ሚኒስተር ምክልኻል ኮይኑ ኣሎ። እዛ ካብ ንጉሳውያን ቤተሰብ እትውለድ ኣምባሳደር ብሰንኪ ቅትለት ስዑዳዊ ጋዜጠኛ ቃሾጊ ኣብ ቱርኪ ኣብ መንጎ ንግስነት ስዑድ ዓረብን ምዕራብን ተፈጢሩ ዘሎ ክርክር ጉዳይ ሰብኣዊ መሰላት ዝዓበየ ብድሆ ክኾና ከም ዝኽእል ይግለጽ። ስዑድ ዓረብ ኣብ ዝሓለፈ ዓመት ደቂ ኣንስትዮ መኪና ክዝውራን ኣብ ከም ሲነማን ሜዳታት ስፖርትን ዝኣመሰለ ናይ መዘናግዒ ቦታታት ክኣትዋን ከም ዝፈቐደት ኣይርሳዕን። ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ኣብዚ ተዛዚሙ ኣሎ። ቀጺሉ ፈነወ ሬድዮ ኤረና ብቋንቋ ዓረብ ክስዕብ እዩ። ፓሪስ ካብ ዝርከብ ቀዋሚ ስቱድዮ ሬድዮ ኤረና ምሳኹም ዝጸናሕኩ ኣማኑኤል ግርማየ ብወገነይ ሰላም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።